ሰላም። ካብ ጥንቲ ጀሚሩ ምስ ጎረባብትና ዘለና ዶባት ክንደይ ግዜ ውዕል ተገይሩሉ፣ ክንደይ ግዜ ተፈሪሙ፣ ክንደይ ግዜ ተጣሒሱ፣ ክንደይ ግዜ ፈሪሱ? ኣብቲ ከባቢና ኣየነይቲ ሃገር እያ ዝበዝሐ ውዕላት ፈሪማ፣ ዝበዝሐ ውዕላት ዘፍረሰት ወይ ዘጠሓሰት? ኣብ መንጎ እዞም ግራጅዌትን ፖስት ግራጅዌት ተምሃሮን ወይ ስኮላርስ ተገዳስነት ኣሎ ዶ ብዛዕባ እዚ ጉዳይ እዚ? ገለ ሓበሬታታት ክህቡና ዶ ምኸኣሉ? ዝቐርበልኩም ዘለኹ መደባት ብዛዕባ ናይ ዶብ ኣብ መንጎ ምድሪ ሓበሻን ኣብ መንጎ ኤርትራን ዝነበረ እዩ። ብቐንዲ መመርከሲ ናይዘን ክልተ ክፋላት እዚ እዩ። ግን ካልእ ንዕኡ ከሳብሕ ኢለ ዘንበብክዎ እነሀልኩም ኣብዚ። My Mission to the King of Abyssinia እዩ ዝብል። ብሪር ኣድሚራል ጀራልድ ፖርታል ዝተጻሕፈት እያ። ልኡኽ ናይ ንግስቲ ቪክቶርያ ናይ ዓዲ እንግሊዝ ኣብ ዮሃንስ ራብዓይ። ዓብዱልሓሚድ ኣልሓሰን እዩ ናብ ዓረብኛ ተርጊሞ። ኣሕተምቲ ከኣኒ ዳር ኣልክኑዝ ኣልኣደብያ ይበሃል። ብ1984 ኣብ ቤይሩት እዩ ተሓቲሙ። እታ ኦሪጂናል ናይ እንግሊዝኛ ዝደሊ ኣብ ኢንተርኔት ክትረኽብዋ ትኽእሉ ኢኹም፣ ወይ ኣብዚ ዓበይቲ ላይብረሪታት እንተኸድኩም ኣብኡ ክትረኽብዋ ትኽእሉ ኢኹም። ካብ 1984 ድዩ ገለ ካብ ሽዑታት ዝሓዝኩዋ እየ፣ ጸጸኒሐ እየ ዘንብባ። ብጣዕሚ መሳጢት እያ። እቲ ብሰንኪ ናይ ኣተረጓጉማ ግስርጥና ዝፈረሰ ስምምዕ ውጫሌ ዝበሃል ኣብ ውግእ ዓድዋ ዘድሃበ ክሳብ ሕጂ ካብኡ ክንወጽእ ክኢልና ዘየለና፣ ቅድሚኡ እውን ካልእ ነይሩና እዩ። ግን ንሱ እቲ ዝገደደ ናይ ቀረባ ኮይኑና ዘሎ ብዛዕባ ውግእ ዶግዓሊ፣ ውግእ ዓድዋ ብኡታት ገልጸ። እዚ ትረኻ ብጣዕሚ መሳጢ እዩ፣ ሰፊሕ እዩ። ትንክፍ ትንክፍ ከብሎ እየ፣ ዳሕራይ ትምልኡሉ። ቀዳማይ ክፋል ኣብቲ ፖለቲካዊ ሸነኻት ናይ ፖርታል ኣብዛ መጽሓፍ እዚኣ ብዛዕባኡ ክገልጽ እየ። እቲ ካልኣይ ከኣ ነቲ ጠቕላላ ነገራት ኣብቲ ከባቢ ዝነበረ፣ እቲ ዝዕዘቦ ዝነበረ፣ ንሱ እቲ ዝያዳ ንዓይ ዝመሰጠኒ ብዛዕባኡ ክገልጽ እየ። እዚ ናይ ሎሚ ነጋሪት 376 ዛዕባታት እዩ። ሰናይ ምክትታል። ኣብቲ ጥልያን ኣትዮም ኣብ ኤርትራ ዝደላደልሉ ዝነበሩ ግዜ እንግሊዝ ክልተ ስጉምቲ ወሲዳ ነይራ። ዲፕሎማቲካዊ ስጉምቲ። እታ ቀዳመይቲ ስጉምቲ ዝወሰድዋ ብ3 ሰነ 1884 ብሓበሻን ብግብፅን ብእንግሊዝን ዝተፈረመ ስምምዕ ኣብ ዓድዋ፣ ሂወት ትሪቲ ወይ The Treaty of ዓድዋ ተባሂሉ እውን ይፍለጥ። እቲ ካልኣይ ስጉምቲ ብ1878 እዩ፣ ድሕሪ ውግእ ዶግዓሊ እዩ። ውግእ ዶግዓሊ እምበኣር እቶም ማህዲ ንከሰላ ሒዞም እንከለዉ፣ ኣጼ ዮሃንስ ሓግዘና ነቶም ሰራዊት ኣውጽኣዮም። ናይ ሱዳን ናይ ማህዲ፣ እዚ ሕጂ እዚ ማህዲ ነዊሕ ስለ ዝኾነ ብካልእ ግዜ ክገልጾ ወይ ድለይዎ፣ ማህዲ እንታይ ማለት እዩ ገልመል ኢልኩም ድለይዎ። ከመይ ጌርና ብሰላም ካብ ከሰላ ኣውጺእና፣ ባጽዕ ኣብጺሕናስ ንዓዶም ንሰዶም ንምስሪ፣ ንኢሮፓ፣ whatever፣ እቶም ኦፊሰራት እንግሊዛውያን ነይሮም፣ እቶም ሰራዊት ግን መብዛሕቶም ምስሪ እዮም ነይሮም። ሕጂ ንዓቶም ከመይ ጌርና ነፋንዎም ዝብል ስምምዕ እዩ እቲ ቀንዲ ዝነበረ። ካልኣይ ነጥቢ ከኣኒ ፎርቶ ናይ ከሰላ ናይ ምስሪ ዝነበረ እዩ። ምክንያቱ ሰብ ዝገዝእዎ ዝነበሩ እቲ ግዜ እቲ ምስ እንግሊዝ ኣንግሎ ኢጂፕሽያን ሱዳን እዩ ዝበሃል ነይሩ። እንግሊዛዊ ግብፃዊ ሱዳን ንዖም ብባፅዕ ኣቢልካ ንዓዶም ክምለሱ ውሑስ መገዲ ንምርካብ ዝግበር ዝነበረ ፃዕሪ እዩ። ከምኡ ከዓኒ ውግእ ደው ክብልን ዮሃንስን ማህድን ክዓርቁ ዝነበረ ሓሳባት እዩ። እዚአን እተን ቀንዲ ዓበይቲ ነጥብታት እንግሊዝ ዝግደሱለን ዝነበሩ ኣብቲ ግዜ እቲ ኣብዚ ከባቢና። ሰውራ ማህዲ ናይ ሱዳን ኣብ 1881 ጀሚሩ ኣብ 1889 ተወዲኡ። ብ1894 ጥልያን እቲ ናይ ከሰላ ዝነበረ ደፊኡ ኣብቲ ግዝኣታ ናይ ኤርትራ ከይኣቱ ስለ ዝፈርሀት ወይ ስለ ዘስግኣ ንከሰላ ሒዛ። እቲ መጥቃዕቲ ዝተገብረሉ ከዓኒ ኣሉላ ኣብ ዘይነበረሉ ግዜ እዩ። ኣሉላ ኣብ ኣስመራ እንድዩ ነይሩ፣ ዓዲ ተኽላ እዩ ነይሩ መደበሩ። ኣብቲ ግዜ እቲ ክዘምት ብርሑቕ ከይዱ ነይሩ። በዚ ምድሪ ኩናማ፣ ብኡታት ንኩፊት እንዳኸደ እንዳተመልሰ ዝገብሮ ዝነበረ ጭካኔታት ክሳብ ሕጂ ተረት ሂብቲ ዞባታት ይረአ እዩ። ንኣብነት ኣብ ሰንሒት ንምብራቕ ገጽካ ክትከይድ ከለኻ ደም ጅሉጥ ዝበሃል ቁሸት ኣሎ። ደም ጅሉጥ ማለት ብደም ዝተሓጽበ ማለት እዩ። እዞም ዓንሰባ ንኣብነት ሕጂ ገለ ክውሪ ከሎ ደም ተጀለጥ ይብሉ እዮም። ደም ተጀለጥ ሲ ብደም ተሓጸብ ማለት እዩ። ምጅላጥ ምሕጻብ ንሱ እዩ። ሕጂ ከዓኒ ነቲ ቦታ ብደም ስለ ዝሓጸቡ ኣሉላን ሰራዊቱን ደም ጅሉጥ ተባሂሉ ክሳብ ሕጂ ዝኽሪ መዘከርታ ናይቲ ሽዑ ዝነበረ ጽንተት ኮይኑ ተሪፉ ኣሎ። ጥልያን እዚ ወረ ሰሚዖም እቲ ቦታ ሰራዊት የብሉን፣ ዝሕሉ የብሉን ገለመለ ኢሎም ስለ ዝተኣማመኑ፣ ሰራዊት ጥልያን ካብ ባጽዕ ተበጊሶም እቲ ዒላታት ኣብቲ ከባቢ ዝነበረ ዊዓ ገለ ንኹሉ ሒዞሞ ኣብኡ ቁሩብ ውግእ ተገይሩ መጥቃዕቲ ገይሩሎም ኣሉላ። ሰዓትን ዶጋልን ዊዓን እዚአን ቀንዲ ዒላታት ዝነበረን ቃፍላይ ዝጥቀሙለን ናይ ነጋዶ መገዲ ስለ ዝነበራ ንዐአን ሒዞመን። ኣሉላ ከኣ ረሳን እንዲ ነይሩ ተቆጢዑ። እዚ ናይ ህይወት ስምምዕ ዝተገብረ ኣብ ዓድዋ ንዑስ ጥሒሶሞ ጥልያን ኢሉ ያኢ። ሰራዊቱ ኩሉ ኣምጺኡ ቀሪብዎ ኣብዚ ጥቓ ሰሓቲ፣ ዊዓ፣ ዶጋሊ ገለ ዘሎ ኣብኡታት ዓስኪሩ ንምድሪ ሓበሻ ክኸዱ ወይ ላዕሊ ክወጹ ስለ ዘይደልዮም ዝነበረ እቶም ጥልያን ተዋጊእዎም ተመሊሱ። ሽዑ ከርክብዎ ሕነኦም ክፈድዩ ድዮም ገለ ክለዓሉ ከለዉ ከኣኒ ድሕሪ ክንደይ መዓልቲ ነቲ ንኸበሳ ክወጽእ ዝብገስ ዝነበረ ሰራዊት ብብዝሒ ምስ መጹ ዕርዲ ገይሩ ኣብ ከበባ ኣእትይዎም ብርቱዕ ምጥቃዕቲ ኣውሪዱሎም ገለ 500 600 ዝኾኑ ሰራዊት ተቐቲሎም። ጥልያን ዓቢዶም። ኤውሮጳውያን ኩሎም ከማን ዓቢዶም። ምኽንያቱ ንጥልያን መሕፈሪ ነይሩ። እዘን ጸለምቲ ከምዚ ገይረን ከጥቅዓኹም ገለመለ ኢሎም እናዕቆም ስለ ዝነበሩስ መስሓቕ ኮይንና ኢሎም ናይ ኩሉ መዛረቢ ኮይኖም ኣሕፊርዎም። ናቱ ሕነ ክፈድዩ ከኣኒ ኣይደቀሱን። ሃጋይ ኤርሊሽ ከም ዝብሎ፣ እቲ ፍጻሜ ጥልያን ምስ ተቐናቓኒ ዮሃንስ ዝኾነ ምኒልክ ናይ ሽዋ ብዝያዳ ክተሓባበሩን ኣንጻር ኣጼ ዮሃንስ ደው ክብልን ከይምእዘዞን ደፋፊኦሞን ኣተባቢዖሞን። ውድድር ናይ ምኒልክን ናይ ዮሃንስን ኣብ ብዙሕ መጻሕፍቲ እዩ ዝጥቀስ፣ ኣብ ያታ እውን ብጽውጽዋይ ብታሪኽ ብኣፍ ታሪኽ እውን ይጥቀስ እዩ። ሕጂ ሽዑ ጥልያን ንዕኡ ክዕስክርዎ ወይ ኣብ ጎኖም ክሕዝዎ ክፍትኑ ኣይገርምን እዩ። ውዕል ውጫሌ። ብ1 መጋቢት 1896 ሓይልታት ሓበሻን ጥልያንን ኣብ ውግእ ዓድዋ ጸሚደን። ካብቲ ውግእ ጥልያን ተሳዒራ ወጺኣ። እቲ ቀንዲ ናብዚ ውግእ ዘስዓበ ምኽንያት ከኣኒ ስምምዕ ውጫሌ። ኩሉ ግዜ እቲ ውግእ ድሕሪ ስምምዕ እዩ ዝመጽእ። ናይ ውጫሌ ስምምዕ እንታይ ኮይኑ ይመስለኩም? ክልተ ትርጉም ነይርዎ። እቶም ሓበሻ ናቶም ትርጉም ኣለዎም ብኣምሓርኛ፣ እቶም ጥልያን ከኣ ናቶም ትርጉም ኣለዎም። ኣብቲ ናይ ጥልያን፣ ጥልያንሲ ከም ሞግዚት ንምድሪ ሓበሻ ከተካይዳ እያ። ናይ ወጻኢ ጉዳያት ዘለዋ ብመንግስቲ ጥልያን ኣቢላ እያ ትገብሮ ይብል። ኣብቲ ናይ ሓበሻ ናይ ኣምሓርኛ ትርጉም ከኣ እንታይ እዩ ዝብል? ተገዲዳ ዘይኮነስ ብምርጫኣ እንተ ደልያስ ብናይ ጥልያን መገዲ ገይራ ክትገብሮ ትኽእል እያ እዩ ዝብል። ሕጂ ዓቢ ነገር እዩ። ምኽንያቱ እቲ ሓደ ኣብ ትሕቲ ጥልያን ኮንካ ኢኻ ተካይድ ናይ ወጻኢ ጉዳያትካ ይብል፣ እቲ ሓደ ድማ ንጥልያንሲ ክሕግዙኻ ክትሓገዙኻ ክእሉ እዮም። ሓገዞም ተደሊኻስ ብኦም ጌርካ ክትጥቀም ትኽእል ኢኻ እዩ ዘምስል። ሕጂስ ዓቢ ፍልልይ እዩ ዘሎ መንጎ ክልቲኡ። እቲ ግጭት ብዛዕባ እቲ ቅድሚ ሓያሎ ዓመታት ዝተኸተመ ውዕል ውጫለ ዘይምርድዳእ እዩ ነይሩ። እቲ ናይ ጥልያን ትርጉም ኣቢሲንያ፣ ምድሪ ሓበሻ፣ ኣብ ትሕቲ ሞግዚትነት ጥልያን ኮይና ናይ ወጻኢ ዝምድናታት ብጥልያን ኣቢላ ተካይድ ተባሂሉ ተተርጒሙ። እቲ ናይ ኣምሓርኛ ትርጉም ግን ኢትዮጵያ ኣብ ናይ ወጻኢ ጉዳያታ ናይ ጥልያን ናይ ርኽክባት መስመራት ክትጥቀም ከም ኣማራጺ ጥራይ እምበር ግዴታ ከም ዘይነበራ እዩ ተተርጒሙ። ብገስረጥ ኣተረጓጉማ ጥፍኣት ናይ ውግእ ዓድዋን ምፍራስ ስምምዕን ኣስዒቡ። እቲ ምስሕሓብ ኣብ መወዳእታ ኣብ ውግእ በጺሑ። በሽሓት ዝቑጸሩ ሰባት ክሞቱ እንከለዉ ብዙሓት ድማ ቆሲሎም። ብዙሓት ኤርትራውያን ኮሎንያላዊ ሰራዊት ዝነበሩ ብሓበሻ ዝተማረኹ፣ ብመሰረት ሸሪዓ ናይ ብሉይ ክዳንን ካልኦት ቅዱሳት መጻሕፍትን ጸጋማዊ እግሮምን የማናዊ ኢዶምን ወይ የማናዊ እግሮምን ጸጋማዊ ኢዶምን ተቖሪጾም እዮም። ጥልያን ክልተ ነባሪ ቅሬታታት ሒዛ እያ ነይራ። ዶግዓልን ዓድዋን። ፋሽስት ጥልያን ስልጣን ምስ ሓዙ ናይ ሕነ ምፍዳይ ድሌቶም ዓሚቑ ነይሩ። ኣብ መወዳእታ ድማ ካልእ ህርፋናት ገዲፍካ ኣብ 1935 ንምድሪ ሓበሻ ንምውራር ምኽንያት ኮይኑ። ውዕል ህይወት። ብቐንዱ እቲ ውዕል ኣብ ዕርዲ ከሰላ ብሓይልታት ማህዲስ ዝተኸበበ ሰራዊት ግብጺ ብባጽዕ ኣቢሎም ናብ ሃገሮም ክምለሱ ውሑስ መሕለፊ ክረጋገጸሎም ዝብል ጉዳይ ዝምልከት እዩ። እንግሊዛውያን ንዮሃንስ ዞባ ቦጎስ ክህብዎ ወስ ኣቢሎምሉ ነይሮም። ብወደብ ባጽዕ ኣቢሉ ብረትን ካልእ ኣቑሑትን ናብ ምድሪ ሓበሻ ክእቱ ናይ ነጻ መተሓላለፊ ውሕስነት ሂቦሞ። ከምኡ እውን ግብጻውያን ጳጳሳት ካብን ናብን ምድሪ ሓበሻ ክመሓላለፉ ከመቻችኡሎም እውን ቃል ተኣትዩ እዩ። እዚአን እተን ቀንዲ ነጥቢ ናይ ስምምዕ ዝነበራ። ዮሃንስ ነዚ ውዕል እዚ ኣይኣመኖን። እዚኦም እንግሊዝሲ ምስ ጥልያን ወዲ ትገብሩ ኣለዉ፣ ደፊኦም ደፊኦምሲ መሬት እዚ ኩሉ ክሕዝዎ እዮም ገለ ዝብል ከምኡታት ጥርጠራ ነይርዎ። እዚ ዓይነት ምጥርጣርን እዚ ዓይነት ጽልእን እዩ እምበኣር ክሳብ ሕጂ ንርእዮ ዘለና። ምኽንያቱ ቀኖና ተቐይሩ ኣብ መንጎ ግብጽን ኣብ መንጎ ኢትዮጵያን ዘሎ ሕጂ ከምዚ ናይ ነባሪ ጽልኢ ተቐይሩ፣ እዚ ናይ ግድብ ገለበለ ምስ ገበሮ ሪኢኹሞ፣ በዚ ናይ ናይል ክሳብ ክንዲ ምንታይ እዩ ምትፍናን ዝነበረ? ኣብ ዝኾነ ዝለኣሰን ዝዓበየን ዘልዕሎ ነገራት በቃ ናይ ምትፍናን ባህርያት ኣለዎ። ጽልኢ ኣሎ። ምስሪ እውን ክልተ ግዜ መጥቃዕቲ ገይራ ኣብ ጉራዕን ጉንደትን ኣብ ክልቲኡ ተሳዒራ ወፂኣ። ግን እቲ ሓደ ካብቲ በሰላታት ዝገደፈ ጉዳያት እዩ። ጉንደትን ጉራዕን ስለ ዘልዓልኩ ሓፀር ለቐባ ዛንታ ክነግረኩም። ኣሕመድ ዑራቢ ዝተባህለ ግብፃዊ ወታደር ኣብ ጉንደትን ጉራዕን ዝተዋግአ እዩ። ዑራቢ ፈላሕ ወይ ሓረስታይ እዩ ነይሩ። ካብቶም ዝነዓቑ ዝነበሩ ጭቁናት ደርቢ ሓረስቶት ግብፂ እዩ ነይሩ። ናብቲ ደቀባት ግብፃውያን ዳርጋ ክምዕብልሉ ዘይከኣል ዝነበረ ውትድርና ግን ድማ ፍሉይ ዕድላት ዝረኽብሉ ወታደራዊ ትካል ክኣቱ ክኢሉ። እቲ ናይ መኮንናት ኮር ብባልካን፣ ሲርካስያን ቱርካውያን ኤሊታት ዝዕብለል እኳ እንተነበረ፣ ዑራቢ ግን በቲ ስርዓት መሰረት ውትድርና ኣቢሉ ተላዒሉ ውሩይ ኣዛዚ ኮይኑ፣ ባሻ ዝብል መዓርግ እውን ረኺቡ ዑራቢ ባሻ ተባሂሉ። ልክዕ ከምቲ ኣሉላ ቱርክ ባሻ ተባሂሉ ዝፍለጥ ዝነበረ ቱርኪ ኣይሃብዎን፣ ግን ስለ ዝሰዓርክዎም መንጢሎም እየ እዩ ዘስምዕ። ዑራቢ ንግብፂ ምስ ተመልሰ ኣንጻር ቱርካዊ ከዲቭ ኮይኑ ነቲ ልዕሊ ሓረስቶት ዝወርድ ዝነበረ ዘይምዕሩይነት ንምብዳህ ዝዓለመ ናዕቢ ተጸንቢሩ። እቲ ናዕቢ ናዕቢ ዑራቢ ተባሂሉ እውን ይዝከር እዩ። እንግሊዛውያን ነቲ ናዕቢ ንምዕፋንን ንስርዓት ከዲቭ ንምክልኻልን ብወታደራዊ መገዲ ጣልቃ ኣትዮም። ዑራብን ብጾቱን ኢዶም ክሳብ ዝህቡ ምትፍናንን ግጭትን ቀጺሉ። ዑራቢ ንስርዓት ቱርኪ ዋላ እኳ እንተዘይሰዓረ፣ ሓደ እንግሊዛዊ ጠበቓ ሕጋዊ ወኪል ኮይኑሉ። ጉዳዩ ናብ ወግዓዊ መስርሕ ቤት ፍርዲ ሓሊፉ። ኣብ መጀመርታ ንሞት ተፈሪዱ እኳ እንተነበረ፣ እቲ ፍርዲ ናብ ስደት ተቐይሩ። ብ1882 መንግስቲ እንግሊዝ ናብ ስሪላንካ ክስደድ በይናትሉ። ብ1901 ናብ ግብፂ ተመሊሱ፣ ብ1911 ድማ ዓሪፉ። ሎሚ ንኢሳያስ ኣፈወርቂ ወላ ብርብዒ ናይ ዑራቢ ምቅዋም ዝመስል ዝፈታትን ኤርትራዊ እሱር ከምዚ ዓይነት ፍትሓዊ ኣተሓሕዛ ይረክብ ዶ መስለኩም? ህዝባዊ ቁሉዕ ፍርዲ ተጣበቕትን ወይ ተኣሲሩ ከም ዘሎ ዘፍልጥሉ ምረኸበ ዶ? ዑራቢ ድሒሩ እቲ ሓደ ተባዕ እንዳተባሃለ ይጽዋዕ ነይሩ። ሃገራውነት ግብፂ ንምዕባይ ሓጊዙ፣ ንግብፅን ሱዳንን ካብ ባዕዳዊ ዕብለላ ሓራ ንምውፃእ ተቓሊሱ። ኣብ መወዳእታ እንግሊዝ ብ1922 ንግብፂ ከም ልዑላዊት ሃገር ፈሊጣታ። ድሕሪ እቲ ብጀማል ዓብደልናስርን መሓመድ ነጂብን ዝምራሕ ናይ ግብፂ ሰውራ ናይ 1952፣ ነጂብ ሓደ ካብቲ ፍሉጥ ኣዋጃት ዑራቢ ዳግማይ ኣበራቢርዎ። ዑራቢ ከም ዝብሎ ዝነበረ፣ ህዝቢ ግብፂ ድሕሪ ደጊም ከም ውርሻ ኣይመሓላለፍን እዩ። እቶም ሓደሽቲ ዝመፁ ዝነበሩ ነቲ መንግስትን ህዝብን ይወርሱ ስለ ዝነበሩ። ሎሚ ሓወልትታት ዑራቢ ኣብ መላእ ግብፂ ኣሎ። ኣብ ኒው ኦርሊንስ ብስሙ ዝጽዋዕ ከባቢ ኣሎ፣ ሳባርብ። ኣብ ስሪላንካ ድማ ብስሙ ዝተሰየመ ጎደናታት ባህላዊ ማእከላትን ኣሎ፣ ኣብኡ ተሰዲዱ ስለ ዝነበረ። ዑራቢ ነዚ ዝስዕብ ፍሉጥ ብሂል ይጥቀመሉ ነይሩ። ኣዴታቶም ሓራ ዝወለደኦም ሰባት ከመይ ጌርካ ኢኻ ባሮት ትገብሮም? ኢሉ ይሓትት ነይሩ። እዚ ሓረግ ምስ ዑመር ብን ኸጣብ ዝተሓሓዘ ኣብ እስላማዊ ታሪክ ዝጥቀስ እዩ። ብመሰረት እዚ ዛንታ ሓደ ኣመሓዳሪ ንሓደ ዜጋ ብጌጋ ቀጺዕዎ። እቲ ግዳይ ኣብ ዑመር ከይዱ ነቲ ኣመሓዳሪ ምስ ከሰሶ፣ እቲ ግዳይ ዝኾነ ሰብ ብማዕረ ሕንኡ ክፈዲ ፈቒዱሉ። ድሕሪ ዑመር ነቲ ኣመሓዳሪ ብነባሪ ከቢድ ቃላት ገኒሕዎ። ኣዴታቶም ሓራ ዝወለደኦም ሰባት ከመይ ጌርካ ኢኻ ባሮት ትገብሮም? ኢልዎ ይበሃል። ዑራቢ ከምዚ ኢሉ ይእውጅ ከም ዝነበረ ይጥቀስ። ኣላህ ነጻ ፈጢሩና እምበር ዝመሓላለፍ ርስቲ ኣይነበርናን። ስለዚ ንኣምላኽ እምበር ድሕሪ ደጊም ውርሻ ኣይንኸውንን ኢና ኢሉ ይጭድር ነይሩ። ሳፕሊን ፖክት ዝበሃል ወይ ባበል ዓሊ ዝፍለጥ ኣብ ቶፕካፒ ዝርከብ ቤተ መንግስቲ መንበር ስልጣን ኦቶማን ኢምፓየር እዩ ነይሩ። ብኤርትራዊ ኣዘራርባ ልክዕ ከም ባበል ዓሊ ናይ ቶፕካፒ ተራ ዘለዎ ናይ ኤርትራ ናይ ስልጣን ምልክት ኣብ ዓዲ ሃሎ መንበር ናይቲ ፍጹም ገዛ ኤርትራ ኢሳያስ ኣፈወርቂ ኣለና። ርክብ ግብፅን ምድሪ ሓበሻን እምበኣር ክሳብ ሕጂ ንሪኦ ዘለና ሰረቱ ኣብዚ ዝብለኩም ዘለኹ ነገራት እዩ። ሚእትን ገለን ዓመት ገይሩ ኣሎ። ነዞም ኣብ ከሰላ ዝነበሩ ሰራዊት ናይ ግብፂ ንምምሕላፍ ኣብ ዝተገብረ ስምምዕ ብ23 መስከረም 1885 ኣብ ኩፊት ኣብ መንጎ ራስ ኣሉላን ናይ ዮሃንስ ጀነራል ኣመሓዳርን ናይ ሓማሴንን ዝነበረ ናይ ማህዲ ሰራዊትን ኩናት ተገይሩ። ዑስማን ዲግና ዝበሃል ቀንዲ ኣዛዚ ሰራዊት ማህዲን ከምኡ ድማ ሓደ ካብ ምኽትላት ኣሉላ ዝነበሮ መራሒ ደጃት ገብሩ ዝበሃሉ ተቐቲሎም። ኣብቲ እዋን እቲ ጥልያን ኣብ ኤርትራ ዝነበራ ቁጽጽር ኣደልዲላ ስለ ዝነበረት፣ ንዮሃንስ ቦጎስን ሓባብን ገለ ኸፋላት ካብ መሬት ምብራቓዊ ሱዳንን ክሳብ ስናር ኣብ ግዛኣቱ ክሕውሶ ተመባጺዖምሉ። ግን እዚ ግብሪ ክውዕል ስለ ዘይከኣለ በኒኑ ተሪፉ፣ ብዓብዪ እቲ ውዕል ህይወት ዝበሃል እውን ትርጉም ዘይብሉ ኮይኑ እንዲ ተሪፉ። ገለ ሰባት ኣለዉ ክሳብ ሕጂ እዚ ምብራቕ ሱዳን ናትና እዩ ዝብሉ። ክሳብ ስናር ክወሃበካ እዩ ተባሂሉ ነይሩ እንድዩ። ናይ ከም ድላዮም እዮም ዝዕድሉ ዝነበሩ ሽዑ እንግሊዝ። ከም ድላዮም ነዚ የልግሱ፣ ነቲ የውፅኡ፣ ነቲ የንግሱ፣ ነቲ የውርዱ። ስልጣን ይዕድሉ፣ መሬት ይዕድሉ፣ ኩሉ እዮም ዝገብሩ ነይሮም። ገበርትን ሓደግትን ናይ ዓለም ነይሮም ኣብቲ ግዜ እቲ። ገለ ካብተን መጻሕፍቲ ክትረኽብዎን እንተኽኢልኩም፣ እዛ ሕጂ ንዛረበላ ዘለና መጽሓፍ እያ፣ ብዑሰል እንግሊዝ እያ፣ ኢለ መልከል ሓበሻ ዮሃና፣ Struggle over Eritrea 1962-71፣ ሓጋይ ኤርሊች። ተኸለይቲ መጽሓፍ እንዳደሊኹ ብዛዕባ ዓድዋ ገለ ናይ ኢትዮጵያ እዚኣ ረኺበ። ኣሉላ ኣባ ነጋ፣ እዚ ባህሩ ዘውዴ፣ A History of Modern Ethiopia፣ Victory of ዓድዋ ኣበበ ሃይለ መለኮት፣ ኣፄ ዮሃንስ የኢትዮጵያ አንድነት ተክለ ጻድቅ መኩሪያ፣ ካሳ and ካሳ፣ edited by ታደሰ በየነ፣ ሪቻርድ ባንክኸርስት and ሽፈራው በቀለ። ናይ ሰርጌ ሃብለስላሴ ናይ ዩኒቨርሲቲ ቴክስት ቡክ እያ። Ancient and Medieval History of Ethiopia ክልተ ግዜ ሰለስተ ግዜ ሪኮመንድ ገይረልኩም ኣለኹ። እዚኣ ዘ ብሉ ናይል፣ እዚኣ ከዓ ዘ ዋይት ናይል፣ ኣላን ሞርሄድ ዝበሃል ጋዜጠኛ ዝፀሓፎ እዩ። እዚ ኩሉ እቲ ግዜ ቀደም ኢንተርኔት ከይመፀ ከሎ ብፎቶኮፒ ብገለመለ ዝእከብ ዝነበረ ወረቓቕቲ እዩ። ሕጂስ ግዜ እንተረኺበ ከፅርዮ እየ ይብል፣ ግን ግዜ ኣይተረኽበን። ድሕሪ ቁሩብ መዓልትታት እቲ ካልኣይ ክፋል ሒዘልኩም ክመፅእ እየ። ክሳብ ሽዑ ተመሓልኩም ኣለኹ።